فانكل إيري ميديا سلام تخاطاتلتي مدبات فانكليري ميديا اكسترا كمي تمسيو ابزلوخمو سلام كسانت ناتمنخو نلوم حموس عسران حاسز والكو نايز حلفو عصر تغلت ساعتات عبيت زيناتاتن فجاميتاتن حيزة ناباكم قريبا يركبالخو دقيمة دقاقيمة نمك تالكم بخبري عدام كبرى تغطاتلتي بتي قداماي نوريو اقداس زعبا مس انفلم سرعات بالسجنان حيلاير نايتهاجرن نتغطاتالي رابعي معالتي لومي اب كتما مقالة دبداب نفرتوكينات اكايد يركبالو ازي سرعات بالسجنا اكايد وزركب زلو كمزا عينت ناي نفرتوكينات دبدابات 13 هتانات زركبوم سلاموانن سبيلن سبات كاسي كيلي ركبالو ازخا سرعات بالتقنا اوشت كلل تقراي زي كايدو زلو ناي نفرتو كيناتن كمون نايدرون دبدابات اتزا حسبو علاماتات كهر مايكالن ناي سرعات بالتقنا كورا كورون اخلاباتن بوفوليكا تولت كلل تقراي ام محبراو مراقبيتات جنتفو كم بعال تعمر عدم داسي اشنافي مذكر ابادو زمو ازي دبدابات مستقايدة حوحات بمنقد ارتران سوران انقبتن زي تركبو موقوتاتر نفرت زخون رادارات اب كتما مغلا ابزز حالفك رب اوانات زتتخله ملو بملو عن يكبليهم زينان تبتاباتن سريح منيروم تلفزيون تقراي نابت دبدابات زتفتشملو كبابيتات بمغنع ابلع سلام حزبي بفلايكا قول عسبيتي نزور دبدابات بفيديوتات درق سلطات ناسنيو نتحبريتات مزرقحه ازوم كراكور نايسرعات بالتقنا تولتي كلل تقراي كعفرون كحبونيم ترايوم كم بعل دسي عشنافي نتزرقو حبريتا يغريتا بمحتات أبلع كل تقراين بوفليكا أبلع سلما وزبزفتم كم زعين الدبدابات قبلا يكونن بمبال نتاغد ديمو زفت أمجيغاتات كعباب فتناتاتا كايدي ركبالو أبلع كل تقراي نزفتم كم زعين الدبدابات مسرعات بالتقنا بمتحبار زسور حزالو بانداتات ناي كل تقراي حاقوسهم كقلتو كتري أزيو زقرن كنتاتيو ازلو مسرعات بالزقنا اب كتما مقلة زكايدو بنفرتو كينات زد حق زدبدبات نلعلو تبسلطان حوعاتن وتهدروين عززتن زنت عزره كم زنبره مس مقلقال نايت حقر بوفليكا مس حيلاير إيجيبيا كربت زلو مغنات أماسيو كالا حبريتاتات يزرقحلو ازخا بالتقنا اوشت مريت كلل تقراي زي كايدو زلو دبدابات بعين عورنبر بمكتتال دبداباتو يفتم كم زيله زري حبيتو كنتاتيو نسلس معالتات نفرتو كيناتن دروناتن سرعات بالتقنا اوشت كتما مقالة زي كايدو دبداباتن سرحيتاتن زخون ايقون وتهدرو علاماتاتن كمون اتواراتن كهرمايكالان ازخا فشلت حيلاير إيجيبيا مولو بمولو أرجعيتي يركب كبرى تغطاتلتي فانكليري ميديا دحرزي أب كتما مقالة تفتش مزركب جلو كم زعينت أنواري دبرابات لعلو تبسلطان كل التقراين وتهدروين أزسن هوتو تركبات يكايدو كم جلو أماسيو كاب كل التقراي تبتابن حبريتان وتيلو سبسلطان حوحاتن وتهدروين أزسن أبايتا أبلع سرعات بالتقنان سراويت نايتا هاجرن حنا ناي مفداي سقونتات كوستون تزيكيلوم بالتقنا نهزب كل التقراي بكم زعينت من قدي كفوان كسنابودون زلعالة تقلطات الله تلفزيون تقراي كمون منقس تقراي او تيوزر كبزلو حاتير حبريتا كم زلو بغطتا ناباخم كبلو بجونوسايد او سرعات ابي احمد اب كتما مقله كباب دعرو زتفتم دبداب نفاريت وجه ودكلت عمت هتان زركبهم 13 نبرتي مقدات كم زبصحم تغليصو اذا اب لعل سبيل محبرسب زبصح دبداب مقتلتات حزب تግራይ مسنات زغبر زلو مخان دما ززاراربنايوم قدايات غليصوم ابتلوم رفات كباب ساعات 5 باقواصاصر ኢትዮጵያ اب كتما مقله دعرو زبال كبابي بجونوسايداوي سرعات ابي احمد زتفتم دبداب نفاريت وجه ات كبابي منبر ممهرانن سبيل محبرسبن كخون هتاناتن عبيتن نبرت ات كبابي زتفلالي مقدات اكل بصحوم الله بزمت كعتي غدات بصحوم اب هوسبيتال سبيشاليزيشن هوسبيتال عيدر هوتوس راديات حكمنا كرخبو زرخبنا يم قدات كبابيهم وتهدراو منقسقاس زبال زيبلون منبر سبيل محبرسبن كم زخنه بزچ كان استمول تكبار دما زتفلالي مقداتي كم زوچحم غليصوم اتي غفاو تكبار اكال حزب تግራይ مسنات زغبر زلوم خانو دما
እቶም ግዳያት ይረዶ ኣብ ሆስፒታል አይደር መተሓባበሪ ጉጅለ ሃንደበታዊ ሕክምና ኣቶ ብርሃኑ ሃይለማርያም በቲ መጥቃዕቲ ሓደ ወዲ 2 ዓመት ህፃን ዝርከቦም 13 ነበርቲ መጉዳእቲ ከም ዝበፅሖም ኣረድዩ እቲ ከቢድ መጉዳእቲ ዝበፅሖ ሕክምናዊ ክትትል ይግበረሉ ከም ዘሎ ዝገለጸ ኣቶ ብርሃነ በቲ መጥቃዕቲ ዛጊድ ዝተመዝገበ ሞት ከም ዘየለ ኣረድዩሎ ምንጪ ቴሌቪዥን ትግራይ ክቡራት ተኸታተልቲ እዚ ድሕረቲ ስርዓት ብልጽግና ብነፈርቱ ኩናት ቢሉ ኣካይድዎ ዝርከብ ዘሎ ከምዚ ዓይነት ደብዳባት ብወገን ክልል ትግራይ ተዋሂቡ ዝርከብ ዘሎ ምላሽን መግለጺታትን እዩ መራኸቢታት ዓለም ስርዓት ብልጽግናን ሓይሊ ኣየር ናይቲ ሃገርን ኣብ ከተማ መቐለን ሲቪል ዕላማታትን ፈጺሞ ዝርከብ ዘሎ ከምዚ ዓይነት ደብዳባት ኮኒኖኖ ይርከብ ኣለዋ እዚ ኸኣ ንብልጽግና ዓብ ዝኾነ ዲፕሎማስያዊ ስዕረትን ጽፍዒታትን እዩ ማሕበረሰብ ዓለም ኤምባሲ ኣሜሪካ ብኢትዮጵያ ካልኦት ኤምባሲታት ሕብረት ኣፍሪካ ኢጋድ ውድብ ሕብራት ሃገራት ባይቶ ጸጥታ ከምኡውን ሕብረት ኣፍሪካ ኣብ ልዕሊ ስርዓት ብልጽግናን ምክልኻል ናይቲ ሃገርን እንታይ ዓይነት ኮነኔታት ከስሚዖም ዝቕፅሉ መዓልትታት ምላሽ ክህቡናዮም ማሕበረሰብ ዓለም ንስርዓት ብልጽግና ካብ ተግባራቱ ክቁጠብን ክእደብን ደው ከብሎ እንተዘይክኢሉ ህዝቢ ትግራይ ክጠፍእ ምስ ስርዓት ብልጽግና ከም ዝተሓባበረን ቀጠልያ መብራህቲ ከም ዝወላዓሉ ትራይ ክሕሰብ እዚ ኣብ መንጎ ስርዓት ብልጽግናን ሕወሓትን ተኸሲቱ ዝርከብ ዘሎ ከምዚ ዓይነት ወተሃደራዊ ምፍጣጥን ምሰሓብን ስርዓት ብልጽግና በቲ ጸብለልታ ኣለኒ ዝብሎ ነፈርቲ ኩናትን ድሮናትን ብምጥቃም ንህዝቢ ትግራይ ንምስንባድ እዩ ከምዚ ዓይነት ምንቅስቃሳት ዘካይድ ዘሎ ድሕሪ ናይ ሎም ተፈጺሙ ዝርከብ ዘሎ መጥቃዕትታት ተወለቲ ክልል ትግራይ ሰራዊት ትግራይ ንምንታይ እዩ ኣብ ልዕሊ ስርዓት ብልጽግናን ምክልኻል ናይቲ ሃገርን ወተሃደራዊ ስጉምታትን መጥቃዕትን ዘይወስድ ዝብል ሕቶታት የላዕሉ ኣለው እቲ ሓቂ እውን ንስዮ ጀነራላት ትግራይ መራሕቲ ትግራይ ካብ ድቃስኩም ምብርባር የድልየኩም ኣሎ ኣብ ልዕሊ ህዝብኹምን ከተማታትኩምን ከምዚ ዓይነት ግፍዕን ኣደራዕን እናወረደ መግለጺታት ኣውፂኻ ዝሕለፍ ጉዳይ ነቲ ኣብ መንጎ ህዝብን መሪሕነትን ዘሎ ርክባት መመሊሱ ዘማሕምሕን መመሊሱ ናብ ዘይምትእምማን ዝወስድ ስለ ዝኾነ ዝስዕብ ዘሎ ምዕባለታት እናተኸታተልና ናብ ዜናታት ናባኹም ክነቕርቦ ኢና ስርዓት ብልጽግናን ሓይሊ ኣየር ናይቲ ሃገርን ንሰበ ስልጣን ሕወሓትን ወተሃደራውያን ኣዘዝትን ዝሓሰቦ መጥቃዕትታት ኣብ ልዕሊ ሰቢል ዕላማታትን ቆልዓ ሰበይትን ኣውሪድዎ ዝርከብ ዘሎ ዝሕዝን ደብዳብ ናይ ሎም መዓልቲ ነዚ ዝመስል ክቡራት ተኸታተልቲ ናብቲ ካልኣይ ንሪኦ ኣገዳሲ ዛዕባ ምስ እንሰገር ቀጥታ ምስ ኩነታት ሱዳን ዝተተሓዘ ኮይኑ ሰራዊት መንግስቲ ሱዳን ኣብ ባይታ ዓበይቲ ምዕባለታት ምዝጋብ ቀፂልዎ ይርከብ ኣሎ ተቃዋምቲ ሓይልታት RSF ሎሚ እውን ምብትታን ቀፂሎሞ ይርከብ ኣለው ሰራዊት መንግስቲ ሱዳን ኣብ ሰፊሕ ከባቢታት መሬት ናይቲ ሃገር ሎሚ ከካይደ ዝወዓለ ወተሃደራዊ ስርሒታት ኣንጻባራቂ ዓወታት ተመዝጊቡ ይርከብ ኣሎ ተቃዋምቲ ሓይልታት RSF ሒዞሞ ካብ ዝጸንሑ ሰፊሕቲ ከባቢታት እናደፈ ንሓደ መስመር እውን ሙሉእ ብሙሉእ ብምቑራጽ ተቃዋምቲ ሓይልታት RSF ዝበፅሖም ዝነበረ ዕጥቅን ኣፅዋራትን ሎጂስቲክን ከም ዘይበፅሕ ገይሩ ሎሚ ከርዲንዎ ይርከብ ኣሎ እዚ ኸኣ እቲ ሓደ ሎሚ ተመዝጊቡ ዝርከብ ዘሎ ዓበይቲ ዓወታት ምስ ሰራዊት ሱዳን ዝተተሓዘ እዩ ተቃዋምቲ ሓይልታት RSF ዝሓለፈ 3 መዓልትታት ልዕሊ 300 ዝኣኽሉ ዕጡቓት ወተሃደራት ምስ መካይኖምን ኣፅዋራቶምን ናብ ሰራዊት መንግስቲ ሱዳን ኢዶም ሂቦም ምንባሮም ዝዝከር ኮይኑ ሎሚ እውን ልዕሊ 200 ዝኣኽሉ ሰራዊት ብላዕለዎት ወተሃደራውያን ኣዘዝቶም ተመሪሖም ናብ ሰራዊት መንግስቲ ሱዳን ኢዶም ሂቦምን ሰሊሞምን ይርከቡ ኣለው እዞም ሎሚ ኢዶም ሂቦም ዝርከብ ዘለው ወተሃደራት ምስ መራኸቢታት ናይ ሱዳን ኣብ ዝገበርዎ ጸንሖት ተቃዋምቲ ሓይልታት RSF ኣብ ባይታ ከበድ ስዕረታት ይስከሙ ከም ዘለው እቲ ሰራዊት ሞራሉ ክስበር ገይርዎ ዝርከብ ዘሎ ክልተ ቀንዲ ምኽንያታት ዝበልዎ እቲ ሰራዊት ደሞዙ ከይተኸፍለ ልዕሊ 6 ዋርሕ ከም ዘቑፀረ ናብቲ ሰራዊት ዝበፅሕ ዝነበረ ሎጂስቲክን ምስ መግብን ማይን ዝተተሓዘ ጉዳያት እውን እቲ ሰራዊት ብህፁፅ ክረከብ ስለ ዘይክእል እቲ ዘካይዶ ኩናት ክፅንኩሮ ስለ ዝጀመረ ናብ ሰራዊት ናይቲ ሃገር ኢድ ምሃብን ምስ ሓምዳን ደጋሎ ተሰሊፍካ ኩናት ምክያድን ትርጉም ከም ዝሰኣኑሉ እዮም ንመራኸቢታት ናይቲ ሃገር ሓቢሮም ዝርከቦ ዝሓለፈ እዋናት ዝተማረኹ ተቃዋምቲ ሓይልታት RSF ንሰለስተ መዓልትታት መግቢ ከም ዘይበልዑ ክዛረቡ ተሰሚዖም ነይሮም ሕቡራት ኢማራት ዓረብን ኢትዮጵያን ንተቃዋምቲ ሓይልታት RSF ኣድላይ ዝበሃል ዕጥቅን ወተሃደራዊ ሓገዛትን ሎጂስቲክን
ዝገብራ ዝነበራ ሃገራትየን ሰራዊት መንግስቲ ሱዳን ምስ ተቃዋምቲ ሓይልታት RSF ኣብ ባይታ ዘካይዶ ዝነበረ ፊት ንፊት ግጥማት ኣንፈታቱ ብምቕያር ነተን ቀንዲ መስመራት ናብ ተቃዋምቲ ሓይልታት RSF ዕጥቅና ጦራትን ሎጂስቲክን ዝኣትዋለን ዝነበራ ብነፈርቲ ኩናትን ድሮናትን ምድብዳብ ሓደ ካብቲ ሒዝዎ ዝርከብ ዘሎ ዘዕውት ስትራቴጂ መንገዲ ዶባት ሊብያን ጫድን ኣቢሉ ናብ ተቃዋምቲ ሓይልታት RSF ከኣቱ ዝሓሰበ ዕጥቅና ጦራትን ብፍሉይ ካነዳድን ሰራዊት መንግስቲ ሱዳን ሓይሊ ኣየር ናይቲ ሃገር ምስ ሓይሊ ኣየር ግብፂ ብምትሕብባር ኣብዚ ዝሓለፈ ቅንያት ሙሉእ ብምሉእ ካዕንዎን ከቃፅሎን ተራይ ነይሩ ብኢትዮጵያ ኣቢሉ ናብ ተቃዋምቲ ሓይልታት RSF ዝበፅሕ ዝነበረ ዕጥቅና ጦራትን ሎጂስቲክን እውን ብመጠኑ ጎዲሉ ዝርከብ ከም መርኣያ ናይዚ ተቃዋምቲ ሓይልታት RSF ኣብ ባይታ ሰፍ ዘይብል ሞራላዊ ክሳራታት ተሰኪሞም ናብ ሰራዊት መንግስቲ ሱዳን እናሃቡ ይርከቡ ኣለው ብዓብዪ እውን ሓምዳን ደጋሎ ብፅኑዕ ሓሚሙ ኣብ ኒያላ ዝርከብ ሆስፒታል ሕክምና እናተኸታተለ እዩ ዝርከብ ዘሎ እዚ ኸኣ ነቲ ሰራዊት መመሊሱ ተስፋ ዘቑረፅ ካልእ ዓቢ ምኽንያታት እዩ ኣብ ሱዳን ተመዝጊቡ ዝርከብ ዘሎ ከምዚ ዓይነት ምዕባለታት ቀጥታ ይኹን ብተዘዋዋሪ ንሃገርና ኤርትራን ከምኡውን ንካልኦት ጎረባብቲ ሃገራት ዓበይቲ ዓወታት እዩ ከም በዓል እስራኤልን ሕቡራት ኢማራት ዓረብን ኬንያን ኢትዮጵያን ብድሕሪት ኣሰሊፈን እቲ ኣብ ሱዳን ዝካየድ ዘሎ ግጭትን ኩነታትን ብሰላማዊ መንገዲ ክፍታሕ ኣለዎ ኣብ መንጎ ሰራዊት መንግስቲ ሱዳንን RSFን ዝካየድ ዘሎ ኩናት ን6 ኣዋርሕ ብሆቶት ምቁራጽ ተጫቦታት ክፈረም ኣለዎ ዝብል ጽንጽዋያት ኣብ ማሕበራዊ መራኸቢታት ይቀርብ ኣሎ ፍሉይ ልኡኽ ዶናልድ ትራምፕ ንጉዳያት ኣፍሪካን ሃገራት ዓረብን ንፕረዚደንት ላላዊ ባይቶ ሱዳን ዓብዱልፋታሕ አልቡርሃን ሆቶት ምቁራጽ ተጫቦታት ክግበር ጻውዒታት ድሕሪ ምቕራቡ አልቡርሃን እዚ ነገራት ኣብ ባይታ ተግባራዊ ክኸውን እንተደኣ ኮይኑ ክልተ ቅድመ ኩነታት ኣቕሪቡሉ ነይሩ እቲ ቀዳማይ ተቃዋምቲ ሓይልታት RSF ካብ ሒዞሞ ዝርከብ ዘለዉ ከባቢታት ብፍላይካ ህዝቢ ዝነብረሉ ከባቢታት ጠቕሊሎም ክወፁ ድሕሪኻ ዕጥቆምና ጦራቶምና ረኪቦም ኣብ ካምፕታት ንኽኣትዉ እዩ እዚ ክልተ ምኽንያታትን እዚ ክልተ ነገራትን ኣብ ባይታ ክኸውን እንተዘይከሎ ሰራዊት መንግስቲ ሱዳን ነቲ ብኣሜሪካን ብካልኦት ምዕራባውያን ሃገራትን ዝቐርብ ዘሎ እማመ ምቁራጽ ተጫቦታት ከም ዘይቅበሎ ብንጹር ኣፍሊጡ እዩ ሕቡራት ኢማራት ዓረብ ኢትዮጵያ ዓዲ እንግሊዝ ካልኦት ሃገራት ብድሕሪት ኣሰሊፈን ምቁራጽ ተጫቦታት ኣብ ሱዳን ዝገብሮ ዘለዋ ምድፍፋን ጉያጉያን ንተቃዋምቲ ሓይልታት RSF ትንፋስ ንምፍጣርን ተወዳዲቦም ኣብ ልዕሊ ህዝብን ሰራዊትን መንግስቲ ሱዳን ካልእ ጆኖሳይድ ንምፍጻም ሓሊፉ ካልእ ትርጉም ክወሃቦ ዝኽእል ኣይኮነን ሰራዊት መንግስቲ ሱዳን ኣብ ባይታ ዓወታቱ ጌና ቀጻሊ ዘሎ ኢትዮጵያ ሕቡራት ኢማራት ዓረብ እስራኤል ከምኡውን ኬንያ በቲ ኣብቲ ሃገር ተኸሲቱ ዝርከብ ዘሎ ምዕባለታት ዝሕዞን ዝጭብጦን ጠፊዎን ይርከብ ኩነታት ሱዳን ብጸብለልትነትን ዓወታትን ሰራዊት ናይቲ ሃገር ይቕጽል ኣሎ ዓበይቲ ዓወታት ከዓ ንምንየሎም ክቡራት ተኸታተልቲ ናብ ሳልሳይ ንሪኦ ኣገዳሲ ዛዕባ ምስ እንሰገር ቀጥታ ምስ ኩነታት ኢትዮጵያ ዝተተሓዘ ኮይኑ ፋኖ ኣብ ክልል ኣምሓራ ትማል ኣማሲዩ ታሪኻዊ ዓወት ኣመዝጊቡ ይርከብ ኣሎ እዚ ፋኖ ኣመዝጊቦ ዝርከብ ዘሎ ታሪኻዊ ዓወት ኣብ ውሽጢ ፍርቂ ሰዓት ዝተመዝገበ ኮይኑ ሓደ ካብቲ ዓበይቲ ዓወታት ናይዚ ዓመት ኮይኑ ተመዝጊቡሎ ስርዓት ብልጽግናን ሰራዊቱን ኣብዚ ዝተኻየደ ወተሃደራዊ ግጥማትን ናይ ድብያ ስርሒታትን ሙሉእ ብምሉእ ተደምሲሶም ይርከብ ኣለው ናይ ስርዓት ብልጽግና ሰራዊት ምስ 24 ናይ ጽዕነት መካይን ሙሉእ ብምሉእ ክሃልቕ እንከሎ 163 ካላሽን ካልእ ምዕቡል መሳርሒታትን ኣብ ትሕቲ ዕጡቋት ፋኖ ክወድቕ እንከሎ 3 ኩንታል ዝምዘን ኣስታት 70 ሚልዮን ብር ናይ ኢትዮጵያ እውን ኣብ ትሕቲ ቁፅጥር ከም ዝኣተወ ፋኖ ሓበሬታታት ዘርግሕ ይርከብ ኣሎ ክንዲ ዝኣክል ገንዘብ ኣብ መካይን ተጻዒኑ ጸንሐ ንምንታይ ዝዓለመ ምዃኑ ፋኖ ክሳብ ሕጂ ከም ዘይተረጋገጸ ኣብ ሓበሬቱ ገሊጹዎን ጠቒስዎን ይርከብ ኣሎ ነዚ ቪድዮታት ክትከታተሉን ክትዕዘቡን ምስ እትደልዩ ኣብ ኣምሓራ ዋር ኣፕዴትስ ብምኻድ ነዚ ተማሪኹን ሃሊቑን ዝርከብ ዘሎ ሰራዊት ናይ ስርዓት ብልጽግና ክትዕዘቡን ክትከታተሉን ትኽእሉ ኢኹም መራኸቢታት ናትና ናይ ኤርትራውያን እውን ኣብ ገጻት ፌስቡክ ነዚ ቪድዮታት ብሰፊሕ ሼር እናገበርዎን እናዘርግሕዎን ይርከቡ ኣለው እዚ ፋኖ ኣመዝጊብዎ ዝርከብ ዘሎ ከምዚ ዓይነት ናይ ድብያ ስርሒታት ድሕሪ ትማሊ ናብ ክልል ትግራይ ዘቕንዕ ዝነበረ ሰራዊት ፌደራል መንግስቲ ኢትዮጵያ ካብ ግንባር ቡሬ ዝተበገሰ ንዑ ምስ ደምሰሰዩ ኣማሲዩ ኣብ ዶባት ክልል ኣምሓራ ከምኡውን ክልል ኦሮሞ ነዚ ስርሒታት ክፍጽም ከይሉ ዘሎ ላዕለዎት ወታደራውያን ኣዘዝቲ ናይ ስርዓት ብልጽግና በዚ ትማሊ ብፋኖ ተመዝጊቡ ዝርከብ ዘሎ
ዘሎ ከምዚ ዓይነት ዓወታት ዝዕዝዎን ዝጭብጥዎን ጠፊዎም ይርከብ ፋኖ ነዚ ዓወታት ምስ መዝገበ ኣብ ልዕሊ ስርዓት ብልጽግናን ሰራዊቱን ናይ ድብያ ስርሒታት ከካይድ እንከሎ ነቲ ኩነታት ሙሉእ ብሙሉእ ብደረቕ ስእልታትን ቪድዮታትን ሰኒድዩ ናብ ማሕበራዊ መራኸቢታት ክዘርግሖ ኽኢሉ እዚ ኸ ስርዓት ብልጽግናን ምክልኻሉን ነቲ ኣጋጢሞም ዝርከብ ዘሎ ኣባይታ ከበድ ስዕረታት ክሽፍንዎን ሓስዮም ኣንፈታቱ ክጥምዝዝዎ ይካልዎን ፋኖ ኣብ ክልል ኣምሓራ ልዕሊ ዝኾነ ካልእ እዋን ሓይሉን ደሊሉን ንስርዓት ብልጽግና መርዘን ኮይኑ ይርከብ ትማላ መዝጊብዎ ዝርከብ ዘሎ ከምዚ ዓይነት ምዕባለታት ልዕሊ ዝኾነ ካልእ እዋን ፋኖ ኣብ ክልል ኣምሓራ ምቁፅጻሩን ጸብለልትነቱን ኣመስኪሩሎ ስርዓት ብልጽግና ምስ ፋኖ ንኣስታት 3 ዓመታት ዘካየዶ ኩናት ዝኾነ ይኹን ለውጥን ኩነታትን ከምጽእ ኣይከኣለን ብተወለድቲ እስራኤልን ሩስያን ዝምራሕ ኣብ ከባቢታት ጎጃም ዘካየዶ ኩናት ናይ ዝሓለፈ ቅንያት ናይ መወዳእታ ፈተና ናይ ስርዓት ብልጽግና ኣብ ልዕሊ ፋኖ ዝተባሃለ ብልጽግና ከይተዓወተሉ ክወፅእ ኪሎ ፋኖ ኣድቢሉ ካብ ዝጸንሐ ከባቢታት ብምውፃእ እዩ መጠነ ሰፊሕ ከባቢታት ኣብ ልዕሊ ስርዓት ብልጽግና እናካየደ ዝርከብ ዘሎ ሓላፍን ምክትል ጠርናፊ ናይ ፋኖ ንመራኸቢታት ኣብ ዝሃቦ ሓበሬታ ስርዓት ብልጽግናን ምክልኻል ናይቲ ሃገርን ዘለዎም እንኳ ኣማራጭታት ኢዶም ብምሃብ ኣብቲ ሃገር ሰላም ምምጻእ ምዃኑ ንሱ እንተዘይኮይኑ ግን ፋኖ ንስርዓት ብልጽግናን ምክልኻል ናይቲ ሃገርን ኣብ ሓፀርቲ እዋናት ሙሉእ ብሙሉእ ክድምስሶም ምዃኑ ሕጂ እውን መልእኽታት ይሕሊፉሎ ስርዓት ብልጽግናን ወተሃደራውያን ኣዘዝቱን ነዚ ካብ ፋኖ ዝቐርበሎም ዘሎ ከምዚ ዓይነት ጻውዒታት ተቐቢሎም ኢዶም ክህብርዮም ዋላስ ክሳብ መወዳእታ ሰራዊቶም እናወደውን እናቐረሙን ክቕፅል እዮም ዝቕፅሉ እዋናትን ግዜን ምላሽ ክህቡናዮም ምክልኻል መንግስቲ ኢትዮጵያ ልዕሊ ዝኾነ ካልእ እዋን ኣብ ዓበይቲ ሓደጋታት ወዲቑ ይርከብ እዚ ኣብ ክልል ኣምሓራ ትማል ኣማሲኡ ተኻይዱ ዝርከብ ዘሎ ወተሃደራዊ ስርሒታት ንምክልኻል ናይቲ ሃገር ንዕሸል መራሒ ኢትዮጵያ ኣብይ ኣሕመድ ኣብ ጭንቀትን ዓቕሊ ጽበትን ኣውዲቑሎ ክቡራት ተኸታተልቲ ናብቲ ናይ መወዳእታ ንሪኦ ዛዕባ ክንሰግር እዚ ናይ መወዳእታ ንሪኦ ዛዕባ ምስ ሃገረ ዩጋንዳ ዝተተሓዘ ኮይኑ ሎሚ ካብዚ ሃገር ዘሕዝን ዜናን ጸብጻባትን ወፂኡ ይርከብ ኣሎ ሓንቲ ደ ን5 ደቃ ብከራሩ ብለይቲ ክትሃርም ኪላ ትርከብ ኣላ በዚ ዛደ ኣካይዳቶ ትርከብ ዘላ ከምዚ ዓይነት ኣዝዩ ሓደገኛን ዘስካዕክሕን መጥቃዕታት ኣብ ልዕሊ ደቃ 2 ደቃ ወዲ 14 ዓመትን ወዲ 8 ዓመትን ህፃን ክሞቱን ከለው እቶም ካልኦት ህፃናት ኣብ ትሕቲ ጽኑዕ ምክትታል ሆስፒታልን ሕክምናን ይርከቡ ከም ዘለው ፖሊስ ዩጋንዳ ነዚ ሓቅታት ኣረጋጊጹ ይርከብ ኣሎ ክቡራት ተኸታተልቲ ፈንቅል ኤሪ ሜድያ ኤክስትራ እዚ ኩነታት ኣፊት ንነብረሉ ከባብን ስቱድዮን እዩ ኣጋጢሙ እቲ ኩነታት ከባቢ ሰዓት 4 ወጋሕታ ብኣቆጻጽራ ናይ ምብራቕ ኣፍሪካ ዘጋጠመ ኮይኑ መኪና ክትቃጸል ምስ ረኣናን ምስ ሰማዕናን ንኣባላት ፖሊስ ክንደውልን ክንሕብርን ኪልና ሓደጋ ባርዕ እምበር ካልእ ኩነታት ኣብቲ ገዛ ዘጋጠመ ይመስለናን ኣባላት ፖሊስ ድሕሪ ምምጻእ ማዕጾ ሴሮም ምስ ኣተው ኣብ ደገ ህፃናት ደም ተጸያይቆም ምስ ረኣዩ እቲ ኩነታት ካልእ ኣንፈታት ከም ዘሎ ክፈልጡ ተጸገሞን ነቶም ህፃናት ብህፁፅ ናብ ሕክምና ድሕሪ ምውሳድ ኣብቲ ገዛ ኣብ ዝተገብረ ተፍትሽ እታ ነዚ ዝሕዝን ተግባራት ዝፈጸመት ኣደ ኣፍ ልባ ብካራ ብምውጋእ ንሳውን ኣብ ከቢድ ናይ ሃልዋት ሕቶ ኣትያ ጸኒሓ ፖሊስ ዩጋንዳ ነዛ ኣደ ናብ ሕክምና ብምውሳድ ኣብ ትሕቲ ጽኑዕ ምክትታል ናይ ፖሊስ ክገብራ ከም ዝኽኣለ ኣብ ጸብጻባቱ ኣፍሊጡሎ እዚ ዜና ሓደ ካብቲ ንዩጋንዳውያን ሎሚ ኣሰናቢዱ ውዒሉ ዝርከብ ዘሎ ዘሕዝን ክስተታት እዩ ገለገለ ወገናት የገልጽዎ ከም ዘለው እዛ ኣደ ምስ በዓል ቤታ ክትሰማማዕ ስለ ዘይከኣለት ኣብ ልዕሊ ህፃናት ደቃ ነዚ ተግባራት ከም ዝፈጸመት እዮም እናጨብጨቡ ዝርከብ ዘለው ብጣዕሚ ዘሕዝን ዜናን ኩነታትን ካብ ሃገረ ዩጋንዳ ሎሚ ዝወፀ ነዚ ይመስል ክቡራት ተኸታተልቲ ፈንቅል ኤሪ ሜድያ ኤክስትራ ንሎምሸት ኣዳልዩ ዝነበርኩ ኣገደስቲ ዜናን ምዕባለታትን እዚ ከተከታተሉ ወጨናሕኩም እዩ ዝመስል ነይሩ ጽባሕ ብካልእ መደባት ክሳብ እንራኸብ ሰላም ወሰናይ ኣብ ዘለኹሞ ብሩኹም ሸት ደቅሬም ፈንቅል ኤሪ ሜድያ